ሰላም በሉ። ከመይ ውዒልካ? እወ ዶክተር፣ ብቐጻሊ እዩ ርእሰይ ዘሕመኒ። ካብ ዝጅምረኒ ማለት ድዩ? እዋእ፣ ሕጂ ደኣ ነዊሕ ኮይኑ፣ ብዝያዳ ግን ሕጂ በርቲዑኒ ዶክተር። ጽቡቕ ኣለኻ ዶክተር። ኣቐዲመ ክመጽእ ግባኣኒ ነይሩ፣ ግን ምስ ስራሕ ምስ ቆልዑ በዓልቲ ቤተይ ድማ ተጎዲኣትኒ ቀንያ። ኣብ መጠረሻ ኢኻ መጺኻ። ሽግር ኣሎ ዶክተር? እንታይ ድዩ ሕማመይ ዶክተር? ካንሰር? ብሬን ካንሰር? እሞ ሕጂ ዶክተር፣ ኣብ መጠረሻ ኢኻ መጺኻ። ዕድሜኻ ካብ 3 ወርሒ ዝበዝሕ ኣይኮነን። እወ ኣነ ደቀይ፣ እወ ኣነ ደቀይ። ዶክተር፣ ዶክተር፣ ኣነ ክሞት ኣይግብኣንን። ዶክተር፣ ክሞት የብለይን። ኣነ ደቀይ። ዶክተር፣ ብፍላይ ሕጂ ኣብዚ ሰዓት እዚ ኣነ ክሞት ኣይግብኣንን ዶክተር። ወይ ኣነ ደቀይ። ደቀይ። ዶክተር፣ ዶክተር፣ ኣነ እኮ ሞት ፈሪሐ ኣይኮንኩን። ግን ዶክተር፣ ኣነን በዓልቲ ቤተይን ኣብዛ ዓለም ሰብ ዝበሃል የብልናን። ኦርፋን ኢና ዓቢና። ብስቓይ ዘኽትምና ሓሊፍናስ፣ ደቅና ድማ ዕጭኦም ዝኾን ኣይነበሩን ዶክተር። እወ ዶክተር፣ ወሊደ። ወይ ኣነ ደቀይ፣ ወይ ኣነ ደቀይ። ወይ ኣነ ደቀይ። ኣይትስእን እየ ዶክተር፣ ኣይትስእን እየ ዶክተር። ሓስየ በለኒ ዶክተር፣ ብጌጋ እየ በለኒ ዶክተር። ዶክተር፣ ዋላ ሓደ ምሳይ ዝመጽእ ሰብ የለን። ኖ ዶክተር፣ ፈጣሪ ክሳብ ዝገበረ ዝገብረኒ ብዛዕባ ሕማመይ ማንም ሰብ ክፈልጥ የብሉን። ዋላ ደቀይ ዶክተር፣ ፈንወኒ፣ ፈንወኒ ዶክተር። ናበይ ኢኻ ትብለኒ ኣለኻ ዶክተር? ድሕሪ 3 ወርሒ ክትመውት ኢኻ እኮ ኢኻ ኢልካኒ። ነቶም ርእየ ዘይጸገብኩም ዕምባባታት ዶ ኾን ደቀይ እባ ክመሳሰሎም? ክፋነዎም እባ ዶክተር። ወይ ኣነ ደቀይ። ሕጂ ኣብቲ ይረኣየኒ የለን። ነቢዕካ ዲኻ ኣይነባዕካን? ናይ ብሓቂ ነቢዕካ? ምኽንያቱ እንታይ መስለካ፣ ከምዚ ክትብል ከለኻሲ ዝኾነ ገለ ነገር ጌርካሉ ከይትኸውን ዓይንኻ ከይትሃሲ። ምኽንያቱ እቲ ጭምት ይብል ነይሩ ዓይንኻ። ብጣዕሚ ተቢልካ ነይርካ። ስለ ዝሰራሕኳ እታ ስራሕ ካብ ልበይ እየ ሰሪሐ። ወሱ እንድዩ ግን ገለ ዓይነት ተጠቂምካ ከይትኸውን እሞ ዓይንኻ ከይትሃሲ። ምኽንያቱ ከምዚ ክትብል ከለኻሲ ዘሕመካ ትመስል ነይርካ። ኤንወይ፣ እተን ቃላት ውሒደናኻ። ተረዲካኒ? እሰን እየን ዝደጋገማ ነይረን። ንሓደ 3 ደቂቕ ወይ 2 ደቂቕ ስጋዕ 3 ደቂቕ ክንብል ከለና፣ እቲ ኩሉ እታ ክንብላ ንደሊ ሓሳባት ብብዙሕ መንገዲ ክንገልጻ ኣለና ከነእምን። እንድሕር ደጋጊምናያ ግን ኣሰልቻዊት እያ ትኸውን። ሕጂ ወይ ኣነ ደቀይ፣ ኣታ ዶክተር፣ ገለ እሰን እየን ዝደጋግማ ነይረን ዝበዝሓ ግዜ። ኣብኡ ብጣዕሚ ክንምህዘሉ ኣለና። እንታይ እዩ ዘየሰልቹ? ብኸመይ ገይረ ከቕርባ ኣለኒ ክንብል ክንክእል ኣለና። ንተዓዛባይሲ እንድሕር ከምኡ ደጋጊምካሉ ናብ ካልእ ተኣሽሙ እዩ ዝኣቱ፣ ናብ ካልእ ሓሳቡ ኣቱ ወይ ገለ ናብ ገለ ይጠማመት፣ ናብ ሕሹኽ ትኣቱ። እንዳህረፍካየን እንተኸይድካ፣ እተን ካብ ናብ ትብለን እንድሕር እንዳተቐያየራ ከይደን ግን ኣዝዩ መሳጢ እዩ ዝኸውን ሓደ። ካልኣይ ክትጅምር ከለኻ ጠቕላላ ኣይትዋሳእ ኣይነበርካን። ናይ ብሓቂ ኣብኡ ነይሩ ዶክተርሲ ምስኡ ትዕልል ዘለኻ ንዓና ረሲዕካ ከምኡ ኢኻ መሲል። ብጣዕሚ ቀሲልካ፣ ብጣዕሚ። ሕጂ ካብ ኣጀማምራ ኢና ክንብገስ ከለና፣ ከምዚ ምስጢራዊ ዕላል ገለ ገለ ንብሎ የለን ኣብ መድረኽ። ኣብ መድረኽ እታ ምስጢራዊት ዕላል ትበሃል ዓው ኢልካ እያ ትዕለል። በርከት ካልእ ሰብ ክሰምዓ ስለ ዘለዎ እቲ ተዓዛቢ። ሕጂ፣ ዶክተር፣ እወ፣ ከመይከ ገለ መለ ገለ። እወ፣ ከምኡ እዩ ዝበሃል ኣብ ሓቂ። ኣብ መድረኽ ግን ከምኡ ይበሃል። እወ፣ ሓቅኻ ዶክተር፣ ከመይ እሞ? እዚኣ እታ ቀስ እያ። እታ ድቕስ ዝበለት እያ እዚኣ። ብኸምኡ ዓይነት መንገዲ ኢና ክንዋሳእ ዘለና። ድምፅኻ ተቖጻጸሮ። ድምፂ እንድሕር ዘይተቖጻጺርካ ምውሳእ የለን። እወ። ካልእ ኣብቲ ዛንታ ብዙሕ ተኣሽሙ ኣየበልኩን። ከምኡ ዓይነት ሕማም ንዘለዎም ሰባት ሲ እንታይ ንብሎም ኣለና ማለት እዩ እቲ መልእኽቲ። እዚ ሕጂ ክመሓላለፍ እዩ፣ ክዝርጋሕ እዩ። ሕጂ ኣብ ከምኡ ኸዓ ኣዚና ክንጥንቀቕ ክንክእል ኣለና፣ ዋላ ንብሕጂ ዝቐርብ። ነቲ ከምኡ ዓይነት ሕማም ወሪድዎ ዘሎስ ነጸናንዖ ዲና ዘለናስ ዋላ ሞይትካ ኢኻ ኢና ንብሎ ዘለና? ኣብኡ ክንጥንቀቕ ክንክእል ኣለና። ከመይ ምድላዋት? ዝሓለፈት እንታይ እያ ነይራ እሞ? ሓዋሲ ግረዶ ኮይኑ ገንዘብ ክፈል ዝተባህለ ሰብ። ሎማዓንቲ ኸ? ሎማዓንቲ ኸዓ ሓንቲ ነግራ ግን ከዓ ፈራህ ጎረቤት። ኦኬ። ሕጂ ውድድር ክንብል ከለና ኩሉ ግዜ ኣብቲ ቀዳማይ ዝተዓወትናሉ ዓቂብና ንዕኡ ብዝለዓለ ኸዓ ክንመጽእ እዩ፣ ክንዳለው እዩ። ብኸምኡ ዶ ተዳሊኺ ኣለኺ? ቀጽሊ በሊ። ኣቤት ከዳዕ ከዳዕ ንሳይ ነጸላኣን፣ ኣቤት ሸፋሕ ሸፋሕ ንሳይ መኸስተራን፣ በዚ ዳሓለፋ ንሳይ ዋ፣ ኣንቲ ድራረይ ሃለፍ ዋ፣ ኣበይ ላይ ዝዓይንኺ? ዋ፣ ኣትኹም ጌርኩም ጓል ሒዝኪ ጠምጥኒ። ኣቲ ንዕባ፣ ናይ ምሕዳረይ ንዓኺ ወላ ሓንቲ ነገር እንዲ ዘይምልከተኪ፣ ወላ ሓንቲ ነገር እንዲ ዘይምልከተኪ፣ ትሕትኻ ክትመስል ትደሊ። ትሕትና ኣርስ። ዋ፣ ዋ ኣይኮነን፣ ዋ ኣይኮነን። ዋ፣ ኣቲ ስምዕኒ እሞ፣ ስምዕኒ፣ ስምዕኒ። እዚ ኣፍኪ ተዘይተዛሪብክሉ ይበልዓኪ፣ የሳሕየኪ ወይ የሕመኪ ድዩ? እንታይ ኢልካ ብዛዕባ ይዛረብ ዘለኺ ዘረባ? ኣቲ ሕጂ ተመሊስኪ እንዶ ካልእ ክትመስሊ ትድለይ። እቲ ብድሕረይ ትብልዮ መፅየኪ ኣለኹ እሞ ሕጂ ድገምለይ። እዋ! ንዓይ ንሄሉ እሞ ዘይፈለጥክኒ፣ ንዓይ ንሄሉ እሞ ዘይፈለጥክኒ። ሕጂ ኔራ ጽቡቕ ገይረ ምስ መንነተይ ከላልየኪ። እዋ! ኣነ ሄሉ፣ ሃይ! ዝመጸኒ ሃሊሉ፣ ይግስሞ ብቐሊሉ። እንተ ዘየለ፣ እንተ ተሃሚሉ፣ እዚ ንሞ ታሕተ ዶ ይኹን? ካሶት እየ ዝርኩዓል። ኣቲ ጓል ነገር ከይተምጽኢ ከትካይ ተበላሽዊ። ያ፣ ኣቲ በይን ኢኺ መጺእኺ ናይ ኣኸስኺ። ያ፣ ብቐደሙ። እስኺ ሓፍቲ ቢነይ ኮይንኪ እምበር፣ ካልእ እዩ ነይሩ ንዓኺ። እውይ፣ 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 ሰይጣን ሓወይ ረኺብዎ ዘሎ መከራ፣ እውይ፣ ሰይጣን ሓወይ ረኺብዎ ዘሎ መከራ። ንስኽስ ብዓባይ ክብዝሲ ሓንቲ ቆራጽ ሰይጣን ኮፍ ኢልኪ ከለኽሲ፣ እቲ ሰይጣንስ ናበይ ገጹ እዩ ክርሕቕ? ኣቲ ጓል ነገር ከይተምጽኢ፣ ኣቲ ጓል ርሓቕ ነገር ከይተምጽኢ። ያኸ ብቐደሙ ንስኺ እኮ ንዓይ መባዝንተይ ኣይኮንክን ክትፈልጢ፣ መባዝንተይ ኣይኮንክን። ሚዛንኪ ዶ? ያ ንዓስከ ክሪንካ ሓወይ፣ ያ እታ ናይ ጓሓፍ መኪና በዚ ገለ ጀየበትን። ያ ኣብዚ ኣሎ ያ ጓሓፍ መሊኡ ጨና ወዲኡና። ዒቕ፣ ዒቕ፣ ዒቕ ኢሉና። ኣቲ ጓል ተኣለይ እንዶ ነገር ከይተምጽኢ። ኣቲ ከመይ ዓይነት ሰብ ኢኺ እቲኣ? ከመይ ዓይነት ሰብ ኢኺ በጃኺ ኢለኪ? እዚ ቕዳ ሚዛንኪ ዝረኣናዮ ከልመና ድያ ዝበለት ግብጥሽ። ኣቲ ክደርጉሓልኪ እየ። ሓያም እኳ ደፊርኒ ይፈልጥ። ሓያም ጨናም። ኣቲ ጓል ግደፊ። ዋ፣ ኣቲ ጓል ነገር ከተምጽኺ። ውይ፣ ውይ፣ ኣቲ ጓል ግደፊ። ውይ፣ ውይ። ዋ፣ ንዓይ ንሄሉስ ኣዘንጊዕኪ ደሪብክኒ ማለት ድዩ? እዋይ፣ ኣነ እሞ ቀሲነ ድየ ሓድር? ቀሲንኪ ኣይትሕደሪ። ዋ፣ ኣቲ ጓል ግደፊ፣ ግደፊ። እወ፣ ፍልይ ቀዳማይ፣ ናይ ብቐዳማይ ብብኽያት፣ ብሓዘን፣ ሕጂ ኸኣ ብሓንቲ ዕዋላ፣ ብሓንቲ ነገራም ጽቡቕ ካራክተር። ሕጂ እንታይ ንብድሕሪ ሕጂ ክንእረመሉ ዘለና፣ ኩሉ ግዜ ክንዋሳእ ከለና ዝበዝሐ ሓይልና ናብ ኦድየንስ ክኸውን ኣለዎ። ምኽንያቱ ነይርኪ ጽቡቕ ኤክስፕሬሽን ነይርኪ። ሕጂ እዚ ኤክስፕሬሽን እዚ ንሕና ክንሪኦ ኣለና። ብምኽንያት ግን ግድን ንዓና ክትርኢ ኣለኪ ስለ ዘይኮነ፣ ካብኣ ተበጊስኪ ናባና ትርእዮ ትህብና ሓደ። ካልኣይ ድምፂ ክብርኽ ኣለዎ። ክልተ። እዚኤን ኣዕሪኺ ኣዝዩ ጽቡቕ ስራሕ። ሕራይ ፌሩዝ፣ እቲ ቀዳማይ ኣብዚ መድረኽ ዝድለ እቲ ካራክተርሲ ይመስል ዶ ነቲ ሒዛቶ ዝመፀት ይመስል ዶ ኣይመስልን? ሕጂ ሓንቲ ገንጫር፣ ሓንቲ ዕዋላ ካራክተር ሒዝኪ መፂኺ፣ በዘራርባ ይኹን ዋላ ብትርኢት ብኮስቲዩም ናይ ብሓቂ ሓንቲ ስእሊ ፈጢርክልና ትመስል ኢኺ ነታ ካራክተር። ዋላ እቲ ኣዘራርባ፣ እቲ ቃላት ብምሉኡ። ግን እንታይ እዩ ናባኺ ዝረኣኽዎ ጉድለት፣ መድረኽ ኣይተጠቀምኩሉን። ኣብ ውስንቲ ኣብዛ ፍርቂ መድረኽ እዚኣ ካብዚኣ ኣይሓለፍክን። እዚ ዓለምኪ እዩ። እቲ መድረኽ ብምሉኡ ከም ድላይኪ ክትዕንድርሉ ነይሩኪ። በጃኹም ኣሕዋተይ፣ ቆልዓ ሓሚምኒ ኮይኑስ፣ መሐከሚኡ ድማ ልዕሊ ዓቕመይ ስለ ዝኾነስ፣ ዓዓቕምኹም ሓግዙኒ እብል ኣለኹ። በጃኹም ኣሕዋተይ፣ ቆልዓ ሓሚምኒ ኮይኑ፣ መሐከሚኡ ድማ ልዕሊ ዓቕመይ ስለ ዝኾነስ፣ ዓዓቕምኹም ሓግዙኒ እብል ኣለኹ። በጃ። ተኽለ፣ ተኽለ፣ እንታይ ክገብር ናብዚ መጸ፧ ትማል ትማል ኣብ ትካልካ መጺአ። በጃኻ ተኽለ ሓወይ፣ ቆልዓ ክጠልመኒ ደልዩ እሞ ሓግዘኒ ምስ በልኩኻ እንዶ ረጊጽካኒ ሓለፍካ። ይህ እንታይ ሓድሽ ስለ ዝተረኽበ ደኣ ሕጂ መጺኻ፧ ዶስ ሓውኻ ኣብ ጽርግያ ወጺኡ ኢዱ ዘርጊሑ ይልምን ኣሎ ስለ ዝበሉኻ፣ ክብርኻ ከይትንከፍ፣ ሚዛንካ ከይጎድል ኢልካ በሪርካ መጺኻ። ወረ ናቱስ ከም ሻሙ ምኾነ። ምኽንያቱ ኣብ ዓለም ምስ ሓመምካ ዘይጎየዩኻ፣ ምስ ሞትካ ግን ሳንዱቕ ሬሳኻ ክገዝኡ ዝቀዳደሙ እፍሊ ጓሓላሉ ዝበዝሑ ዓለም ስለ ዝኾነ። ተኽለ፣ ሕጂ ግን ካባኻ ካብ ሓወይ ሓገዝ፣ ካብ ዘመድ ማሕበረሰበይ ድማ ተስፋ ስለ ዝሰኣንኩ፣ እቲ ሓላል ህዝቢ፣ ኣላይ ጽጉማቱ ዝኾነ ህዝቢ ክሕግዘኒ ኢደይ ምዝርጋሐይ ንዓኻ እንታይ ይጽግመካ፧ እንታይ ይጽግመካ እባ፧ ተኽለ፣ እዚ እኮ ናይ ክብርን ናይ ሚዛንን ኣይኮነን። ናይ ህይወት ሕቶ እዩ። ናይ ክብረትን ናይ ሚዛንን ደኣ እሞ ምሸት ምሸት ኣብ ፈቐዶ ባራት፣ ኣብ ፈቐዶ ናይት ክለባት ምስ እፍሊ ፋይቶ ትገብሮ ዘይፈልጥ ድዩ ዝመስለካ፧ ዘይፈልጥ ይመስለካ፧ ካብዚ ንላዕሊ ክጻወረካ ስለ ዘይክእል ርሓቐኒ! ርሓቐለይ! ሃሎ፣ መን ክብል፧ ካብ ሆስፒታል፧ ኣምላኽ እንታይ ዝሰምዕ ኣሎ፧ ሄሎ ሲስተር፣ እንታይ ኢልክኒ፧ ተኸፊሉ፧ እሞ ድማ ዳና ዓርከይ፧ ተመስገን፣ ተመስገን ኣንታ ኣምላኽ። ጎቦ ትፈጥር እሞ መዳይቦ ድማ ትገብረሉ ድዩ ዝበሃል፧ ኣማን ብኣማን ኣሜን። ተኽለ፣ ሕውነትካ ርኢናዮ። ካብ ናይ ስጋ ሓውኻ እቲ ጓና እሞ ድማ ሓቀኛ ዓርክኻ ከም ዝኣመን ኣእሚንካኒ። ካብ ሕጂ ንንየው ንስኻ ኣይ ሓወይ፣ ኣነ ኣይ ሓውኻ። ኣቶ ጽቡቕ ረኽበኒ። ሕራይ ሳሙኤል፣ እቲ ዘቕረብካዮ ትሕዝቶ እዋናዊ፣ እንደገና ከዓ መስርዑ ዝሓለወ መእተዊ ትሕዝቶ መደምደምታ ዘለዎ ጽቡቕ ትሕዝቶ ዘለዎ ስራሕ ኣርኢኻና። ክንደይ መዓልቲ ተለማሚድካያ? ኦኬ፣ ጽቡቕ። እቲ ዛንታ ምድላዋት ከም ዝሓለፎ ፍሉጥ እዩ፣ ግን ኣብ ትሬኒንግ ግዜ ኣይሃብካያን። እዚ ውድድር ከኣ ዋላ ትሕዝቶ እውን ኣገዳሲ ተኾነ፣ ብዓብዩ ግን እቲ ናይ ኣውራ ናይ መድረኽ ንምርካብ ስለ ዝኾነ ኣብ ምውሳእ ሰጋእ መጋእ ዘይብሉ። ምኽንያቱ ሕጂ ንስኻ እንታይ ትጭነቕ ነርካ ምስለካ፣ ቃላት ከይጠፍኣካ እቲ ምንቅስቃስካ ድሩት ኮይኑ ብዙሕ ክትንቀሳቐስ ኣይከኣልካን። ሓደ ስእሊ ኣእምሮ ፈጢርካልና፣ ዋላ እቲ ወዲ ክሓልፈካ ከሎ እቲ ሓውኻ ኣርኢኻና፣ ማለት ሓደ ስእሊ ፈጢርካ፣ ሰብ ምሳኻ ከም ዘሎ ናይ ብሓቂ ሰብ ከም ንሪኦ ጌርካና፣ ግን ኣብቲ ምንቅስቃስ ናትካ ድሩት ኮይኑ። ንኣብነት ሕጂስ ኣብ ድኳንካ ከይደካስ ረጊጽካና ሓሊፍካ ኢልካዮ። ኣብ ድኳን ተኸይድካዮ እንታይ ክብለካ? ኖ እዩ ክብለካ እምበር ኣይሓልፍን እዩ። ድኳኑ ገዲፉ ኣይከይድን እዩ። ገለ ገለ ቃላት ናይ ልምምድ ዋሕዲ ከም ዝነበረ ዘረድእ ገለ ነገር ቁሩብ ብሩህ ዘይኮነ ቃላት ተውጽእ ነርካ። ገብረሓዘ፣ ኣብ ትካልካ መፅእ እንደ ብሎ ዋና ትካል እሱ ሰራሕተኛታት ኣለዉ። ምስ ለመንኩኻ ገዲፍካኒ ኸይድካ እዩ ዘረባ። ምክንያቱ እቲ ትካል ሰራሕተኛታት ከም ዘለዉ ገለ ወሲድ እዮም። እዚኣ ንስኻ ትፈልጣ። ድኳን ደይኮነ ሕጂ ኣብ ትካልካ እንደ ኢለ። እዚኣ ንስኻ ትፈልጣ። ብኸምኡ ስለ ዘቕረብካ ማለት እዩ። ንስኻ ትፈልጦ፣ ንስኻ ግን ንዓና ክትነግረና ኣለካ። ሕጂ ኣብ ድኳን ኣነ እንታይ ዝርዳእ፣ ኣብ ባንኮ ከሎ መፂኻስ ገንዘብ ገለ ኢልካዮ እንታይ ክብለካ? ኪድ ኪድካ ይሰምዓካኒ፣ ኪድ ኣይበካኒ፣ የብለይን። ንስኻ ገዲፍካያ ትኸይድ እምበር ንሱ ኮን ገዲፍካ ዝኸይድ። ከምኡ ስለ ዘለኻ ግን ፋብሪካ ወይ ዓቢ ትካል ተደኣ ኮይኑ መፂኻዮ ረጊፁካ ክኸይድ ይኽእል እዩ። ስለዚ ንሕና እቲ ዝረኣናዮ ኢና ክንዛረብ ንኽእል። ካልእ እቲ መድረኽ ማእከል ክትጥቀመሉ ኣለካ። ንኹሉ ፍሬም እያ እዚኣ፣ እታ ስቴጅ ፍሬም ስለ ዝኾነት ኣብ ማእከል ንጹር፣ ዋላ ድምፂ ንኹሉ፣ እቲ ኦድየንስ ሕጂ ናብቲ ኮንካ በዚ ዘሎ ሰብ ብዙሕ ከይሰምዓካ ክእል እዩ። እቲ ቀንዲ መልእኽቲ ነመሓላልፎ ኣብ ማእከል ኮይንካ ከተመሓላልፎ ከለኻ ንጹር እዩ እምበር ድምፅኻ ጽቡቕ፣ ምንቅስቃሳትካ ጽቡቕ፣ እቲ ምድላዋት ተዳሊኻ ከም ዝመጻኻ ርዱእ እዩ፣ ካብ ትሬኒንግ ወጻኢ ማለት እዩ። ኩለን ኢሎመን እዮም። ሕጂ ኣነ እንታይ እየ ዝብለካ፣ እታ ናይ መድረኽ ምንቅስቃስ ሓንሳብ ምስ ሓለፍካ ምስ ኮንካ ኣብኣ ወዲእካያ። ሕጂ ኣብ ምርኢት ደረቕ እዩ ዝኸውን። ምንቅስቃስ እንተደየለ እቲ ኦድየንስ ምሳኻ ክሻቐል ኣለዎ፣ ምሳኻ ክንቀሳቐስ ኣለዎ፣ ከምዚ ክኸይድ ኣለዎ። ትንቀሳቐስ ነርካ፣ ዋላ እቲ ዘረባ ቫራይቲ እዩ ዝኾነና ንዓና፣ ቦታ ትቕይር ስለ ዘለኻ። እሱ ጥራይ ዘይኮነ፣ ኣብ ሓደ ቦታ ስለ ዘቐመጥካዮ ንዕኡ፣ ንዓና ረሲዕካ ምስኡ ጥራሕ ኢኻ ትዛረብ ነርካ። ትርዳእ ኣለኻ? እቲ ሎጂክ እሱ እዩ፣ እቲ ሓቂ እሱ እዩ። እቲ ሓቂ ኣነ ምሳኻ ዝዛረብ ስለ ዘለኹ ንዓኻ ክጥምት ባህርያዊ እዩ። ኣብ መድረኽ ግን ንቕየር ኢና። መልእኽትና ንተኽለ ዘይኮነ ነቲ ኦድየንስ ስለ ዝኾነ፣ እተን ንብለን ዘለና ኦድየንስ ክሰምዐን ኣለዎ። እቲ ዘለና ኤክስፕሬሽን እቲ ኦድየንስ ክሪኦ ኣለዎ። ኣበየናይ ደረጃ ሕርቃን ኣለና፣ ኣበየናይ ዓይነት ስምዒት ኣለና፣ ኦድየንስ እዩ ክርእየና ዘለዎ እምበር፣ ተኽለ ኦሬዲ ክልተ ወርሒ ሙሉእ ድዩ ሰለስተ ወርሒ ሙሉእ ብሓንሳብ ኮንኩም ተለማሚድኩም፣ ስምዒትካ ኩሉ ርእይዎ እዩ። ሕጂ ንኦድየንስ ኢኻ ዝያዳ ተኣሽሙ ትበሉ። እዚአን ኣርመን ኣብ መጻኢ። ጽቡቕ ብጣዕሚ። እዝስ ጠባይ ማርያም እዩ። እዝስ ማርያም ግቢ። ክረምቲ ዘስማት ነዚ ቦታ ኣይውክሎን እዩ። እዚ ደኣ ግቢ መከራ፣ ግቢ ቃዛ እምበሪ። ኤርትራዊት ምዃን የግብነኒ። ኣይ ኤርትራዊት። ረሳሕ ካልሲ ብኣፉ ወቲፎም፣ ከም የሱስ ማዕሰቡ ሰቒሎም፣ ከብዱ እግሩ ገምጢሎም፣ ደም ክሳብ ዝነስእ ቀጥቂጦም፣ ይነግሮም እዩ። ዓወት ንሓፋሽ ጥራሕ መልሱ። ብምሉእ ልቡ እኮ እዩ ዘፍቅረኒ ነይሩ። እዚ ኩሉ እንዳነገረንስ ስለምንታይ ሓፋሽ ውድባት ምዃኑ ከም ምስጢር ክሓብኦ ፈቲኑ? ምዃኑ ሓቂ እዩ። ምስጢር ዓወት ኩሉ ምስጢር እዩ። ኣነ እሞ እንታይ ዝፈልጦ ምስጢር ኣለኒ? ስለ ዘፍቀርኩ ድየ? ኖ፣ ኖ፣ ኖ። ኤርትራውነተይ እምበር። ኤርትራዊት። ኤርትራውነት እኮ ጽንዓት፣ ጅግንነት፣ ሃገራውነት እንዳኣሉ። ኤርትራዊት ምዃን ይኹን፣ ይኹን እስከ፣ ይኹን፣ ይኹን። ሱዚ፣ ልዕሊ ኩሉ ንሱ እዩ እቲ ምግዳስ፣ ምግዳስ ኣብ ኩሉ ዘሎ። እንታይ ዓይነት ማተርያል ሒዝኪ መጺኺ ኣለኺ? ነታ ኮስቲም ጥራይ ንሱ ሓደ ዓቢ ክስታይ ክብሪ ዘለዎ እዩ። ከድንቐኪ ደሊ። ምኽንያቱ ኮስቲም፣ እቲ ሰንሰለት፣ ኩሉ ሒዝክዮ ዝመጻኺ ምስ ሜክኣቡ ሙሉእ። ክትቅጥቀጢ ጸኒሕኺ ኢኺ፣ ካብ ምቕጥቃጥ ኢኺ ደፊኦም ኣብ ካሜራ ከእትዮምኺ። እቲ ኣወዳድቓኺ፣ እቲ ኣብ ካሜራ ነበረ ሙሉእ። ሕጂ ኣብ ምንታይ እቲ ብልጫ ሙሉእ እዩ ዘሎ። ግን ግድን፣ ግድን ገለ ጉድለት ክንዛረብ ስለ ዘለና ንዝመጽእ ክትእረም። ቃንዛ ኣለኪ፣ ተቐጥቂጥኪ ኢኺ፣ ኩሉ ነብስኺ ደም እዩ ዘሎ። ሕጂ ኣበይ ትወጺ ነርኪ? ኖርማል ኤርትራዊት ክትብሊ ከለኺ ምስ ቃንዛ ክትዛረቢ ነርኪ። ኩሉ እቲ ዘረባ ምስቲ ዘለኪ ቃንዛ፣ እንዳተቐንዘኺ ከለኺ እቲ ዘረባ ከምኡ ክኸውን ነይርዎ። ውጽእ ትብሊ ነርኪ። ውጽእ ኢልኪ ነይሩ ኖርማል። ንኣብነት ስለ ዘፍቀርኩ ድዩ ገለ ክትብሊ ከለኺ ቃንዛ ዘይብልኪ ትመስሊ ነርኪ። ስለዚ ዋላ ስለ ዘፍቀርኩ ድዩ ንምንታይ ከምዚ ኮይኑ ኩሉ እቲ ክትዛረብዮ ዝነበረኪ ምስቲ ምቕጥቃጥ፣ ምስታ ሒዝክያ ዝመጻኺ ቀጥቂጦም ዝደርበዩኺ ልክዕ እታ ድንጋጸ ነቲ ሰብ ከኣ ነቲ ኦድየንስ ከኣ ውጽእ ተብሎ ኢኻ ካብቲ ክስታይ። ካልእ ድምጺ ብራኸ ከኣኒ ክህልዎ ኣለዎ። መድረኽ ከኣ ቁሩብ መቐጸልኪ ከምታ ዝጀመርክያ ኣጀማምራኺ ጽቡቕ ነይራ ክትቅጽሊ ነይርኪ። ኣብታ መንጎ ክትውድኢ ነበረክን። ካልእ ግን ንፍዕቲ። ሕጂ እቲ ኩሉ ግዜ ደዋስኣና እቲ ሒዝናዮ ዝመጻና ዛንታ እንድዩ። እታ ዛንታ ሕጂ እንታይ እያ? እዛ ሰብ እዚኣ ዋላ ሓንቲ ነገር ኣይትፈልጥን እያ። ኣነ ዝተረዳእኒ ማለት ዋላ ሓንቲ ነገር ኣይትፈልጥን እያ። እቲ ዓርካ ዝነበረ ግን ሓፋሽ ውድባት ስለ ዝነበረ፣ እሱ ምስ ተታሕዘ ድዩ ወይ እሱ ገለ ምስ ገበረ እሳ ተታሒዛ፣ ናቱ ኩነታት ኣይተገልጸልናን። ብዝኾነ ኣሎ ተታሒዙ ድዩ ሃዲሙ ድዩ ወይ ገለ ነገር ድዩ ገይሩ ወይ ተሰዊኡ ድዩ ንፈልጦ ነገር የለን። ግን ኤኒወይ ሰይቲ ሓፋሽ ውድብ፣ ሓደ ሓፋሽ ውድባት ዓርኪ ስለ ዘለዋ እያ ዝደራዕ ዝረኺባቶ ዘላ። ሕጂ እንድሕር ኣብኡ ኣብቲ ፖለቲካል እሹ ኣፍልጦ ዘይብላ ሰብ ኮይና እቲ ክትብሎ ዘለዋ ቁሩብ ሕይል ኢሉኒ ንዓይ ምሻሎ። ለይማን እንድሕር ኮይኑሲ ኣብቲ ናይ ፖለቲካ ጉዳይ እንድሕር ዘየለ ኮይኑ ንስኺ ብፍቕሪ ኢኺ ዘለኺ ከምቲ ዝተረዳእክዎ ኣብቲ ዛንታኺ እቲ ዓርክኺ ስለ ዝነበረ ኣይነገረክን በስ ከምኡ ምዃኑ ኣይነገረክን። ንስኺ ኖርማል ኢኺ ትዞሪ ነርኪ ምስኡ። ሕጂ ቁሩብ እቲ ትሕይልዮ ዝነበርኪ ጉድል እንተ ዝብል ትዋሳሳእኺ ኣዝዩ እዩ ጽቡቕ፣ ብጣዕሚ ጽቡቕ። እቲ ክትብልዮ ዝደለኺ ሲ ክትብሊ ከም ትኽእሊ ርዱእ ነገር እዩ። ግን ኣብቲ ክኸውን ዘለዎ እየ ዝነግረኪ ዘለኹ። ምትራራ ምሕያላ ባዕላ ሓፋሽ ውድባት መሲላ። ኣነ ሕጂ እታ መጀመርያ ንስኺ እሳ ተደይ ትገልጽያ ሓፋሽ ውድባት እያ ኢለ ምኣመንኩ ነይረ ማለት እዩ። እቲ ሓይሊ ከማን፣ እቲ ሓይሊ ትጥቀምሉ ዝነበርኪ ቃላት እሱ ተራ ሰብ ኣይገበረክን። ናይ ፖለቲካ ስርዕቲ ናይ ህዝባዊ ግንባር ኣምሲሉኪ። ኦፍ ኮርስ ኩሉ ህዝቢ እኳ ከምኡ ስምዒት እንተነበሮ፣ ግን እቲ ደረጃ ካብቲ ዝተሰርዐን ዘይተሰርዐን ፍልልይ ኣለዎ ንምባል እየ። ካልእ ኣዝዩ ጽቡቕ። እዛ ናይ ጀማል ርእይቶ ጽብቕቲ እንድያ። ምናልባት እንታይ ኢልና ዝሓለፍናያ፣ ሰይቲ ዓርኪ ሓፋሽ ውድባት ስለ ዝኾነት፣ ምናልባት ከኣ እሱ ፖለቲካ ዋላ ኣይንገርኪ፣ ብሱል እንድሕር ኮይኑስ፣ ካብኡ እውን ገለ ክትወዝት ተኽእሎ እውን ክህሉ ስለ ዝኽእል ኢልና ንሓልፋ እምበር፣ ማራ ሳይ ኮይና ማለት ወይ ሓፋሽ ውድባት ኮይንኪ ክትቀርብ ነይሩኪ። እንድሕር ደኣ ናብ ካልኣ ኣስጊርካያ እታ ናይ ሓፋሽ ውድባት ሳይ ከኣ፣ ንስኺ ከኣ ጉድር ክትብል ነይሩኪ። ኣነ ክዛረበላ ደልየ ዘለኹ ግን፣ ሓደ ኣብ ዝሓለፈ ናይ ኣእምሮ ሕመምቲ ኮንኪ ሰሪሕኪ ነይርኪ ምሽ? ብጣዕሚ ኣእሚንክና ኣብኡ። ንፍዕቲ ከም ተዋሳኢት ብጣዕሚ ልክዕ ናይ ኣእምሮ ሕምምቲ መሲልኪ ተዋሲእኪ ኣብ ዝሓለፈ ቀዳማይ ዙር ማለት እዩ። ሕጂ ኸኣ ነታ ንሓንቲ እስርቲ ክሳብ ኤርትራውያን ኣብ ማርያም ግብሲ ክሳብ ክንደየናይ ይሳቐዩ ከም ነበሩ እሞ ኸኣ ብዘይ በደል ኤርትራውያን ስለ ዝኾኑ ጥራይ ሓንቲ ዓባይ መልእኽቲ ልክዕ ኸኣ መሲልኪ። ነዚ ዘይፈልጥ ወለዶ ከምዚ ከም ዝሓለፈ፣ ብከምዚ ናጽነት ከም ዝተረኽበ እውን ሓደ መልእኽቲ እዩ። ክፍኖ ከሎስ ሓደ መልእኽቲ፣ ዓቢ መልእኽቲ ኣመሓላሊፍኪ። ጽቡቕ። ግን መዓት፣ ኣበይ ከ ኣድህቦ ጌርኪ? ኣብ ትሕዝቶ ዘይኮነስ ኣብ ሜክኣፕ ከ ኣድህቦ ጌርኪ። እቲ ዝዓበየ ክፋል ናትኪ ናይ ሳይ ናብ ሜክኣፕ ኢኺ ከይድኪ። ምስኡ ከኣ ማዕረ ማዕሪኡ ከኣ ትሕዝቶ ከኣ ተዝህብትም ነይሩ፣ ኣጸቢቕኪ ከኣ ካብቲ ዘለኽዮ ሳይ ኣጸቢቕኪ ምበረኽኪ ነይሩ ማለት እዩ። ኣብ እቲ ሜክኣፕ ግን ኮስቲም ብጣዕሚ ብሉጽ እዩ፣ ግን ኣብ ትሕዝቶ ከኣ ማዕረ ማዕሪኡ ከኣ ክንሓስበሉ ኣለና። ከምዚ ተሳቕያ ዘላ፣ ከምዚ ብደም ተጨማሊቓ ዘላ ግን ክሳብ ክንድኡ ሓይሊ ገይራ ክትዛረብ ትኽእል? እቲ ቃንዛ ኣበይ ጠፊኡ? ማራ ተጋኒኑ ኣሎ እቲ ደም ዋላ ገለ። ስለዚ ከምዚ እንድሕር ደኣ ተሃሪምኪ ከለኹ ግስ ዋላ ተዛረብዮ እቲ ዘረባስ እናተጨነቕኪ፣ እናተሳቐኺ፣ ኣበይ ኣሎ እቲ ቃንዛ? ሜክኣፕ ምዃኑስ ንኦድየንስ ነግሮ ኣለኹ ብኻልእ ኣዘራርባ ማለት እዩ። ኣነ ኣይተሃረምኩን፣ ግን ከም ተሃረመት መሲለ እየ ዝዋሳእ ዘለኹ ዝብል ኮንሰፕት ተረኣ ሒዙ እቲ ኦድየንስ እቲ ዝገበርኪ ኩሉ ጻዕሪ ፈሺሉ ኣሎ ማለት እዩ። ኣብ መንጎ መንጎስ ቃንዛ ክትገብሪ ነይርኪ። ካልእ ተኣሲርኪ ስለ ዘለኺ እቲ መድረኽ ክትወድቂ ሰንከልከል ክትብሊ፣ ቃንዛ ምሳኺ ክቕንዞ፣ ምሳኺ ክሓዝን ክትገብርዮ ከኣ ዝበለጸ ከኣ ነቲ ናትኪ ነጥቢ ከኣ ምለዓለ ነይሩ። ካልእ ንፍዕቲ ተዋሳኢት ኢኺ፣ ብጣዕሚ ነቲ ዝተዋህበኪ ካራክተር ብጣዕሚ ክትላበስዮ፣ ብኡ ቀጽሊ ንፍዕቲ። ሓግዛ። ሕራይ። ሳሙኤል ኣርኣያ፣ እንታይ ትሕዝቶ ኢኻ ሒዝካ መጺኻ ሎሚ? ድኻ ሸቃጢ ፊልቆስ ኣዲኡ ብካንሰር ማህጸን ዝሓመመቶ ብሰንኪ ሰብ ከይብለኒ ምባሉ ኣዲኡ ትሞት እሞ እቲ ኣብኡ ዝሪኦ ካብኡ ክመሃር ሓባኢ ቁስሉስ ሓባኢ ፈውሲ ምዃኑ። ደሓን ሕራይ ኣርእየና በል። ካብ ተዕልል ብስራሕ ኣርእየና። ጀምር። ፉል ኣለና፣ ፉል፣ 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 ማስቲካ፣ ማስቲካ፣ ማስቲካ። ፉል ኣለና፣ ፉል። ነፍሲ ጣዕመ፣ ጣዕመ፣ ጣዕመ። እሞ ክበካ ዶ? ክበካ ዶ? ኖ፣ ኖ። ኣታ ዘይትገዝኣልና እታ ነፍሲ። ኣታ ግዝኣልና በጃኻ። ኣይትደልን ኢኻ? ሽጋራ፣ ሽጋራ፣ እወ ኣለኒ። እወ። ንመን ክትጎርሓሉ? ኣነ ከዓ ጎርሓልካ። ሽጋራስ ኣነ ክበካ። ኣታ ሽጋራ ዘይትገድፎ። ኣዴኻ ማዕረ ክንደይ ከም ትሓምም፣ ልዕሊ እቲ ንስኻ መዓንጣኻ ሕርር ትብሎ፣ ኣዴኻ ከዓ ከምኡ እያ ትሓርር። ሽጋራ ምናልባት ኣብ ጽቡቕ ስራሕ ወይ ሰልዲ ስለ ዝረኸብካስ ግድን ሽጋራ ክሰቲ ኣለካ ማለት ድዩ? ኣይ፣ ኣይግብርን፣ ኣይግብርን። ግደፎ በጃኻ። ፉል ኣለና፣ ፉል፣ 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 ውዒቱ ፉል ኣላ። ፉል፣ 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 ማስቲካ፣ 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 ማስቲካ። ሰላም ዝሓፍተይ፣ ከመይ ኣለኺ? እንታይ ንስኺ ትመስሊ ጽብቕቲ ደኣ ኣብዚ ከተማ እንታይ ትገብሪ ደኣ? ኣሃ፣ ኣቦኺ ክመጸኪ። ኣይ፣ ንዓኺ ጽቡቕ ጽላል፣ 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 ጽላል እኮ። ማስቲካ ወደን፣ ሞተር ክንደይ? እዎ። ክስገበ። ኣይ፣ ማልስ ኣለኪ። ደሓን? የቐንየልና እስከ በሊ፣ የቐንየልና። ክብረት ሃበልና። ፉል ኣለና፣ ፉል፣ ፉል፣ ማስቲካ፣ ማስቲካ። ኣምጻዮ፣ ኣምጻዮ፣ ኣታ ኣምጻዮ፣ ኣታ ኣምጻዮ፣ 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 ኣታ ኣምጻዮ፣ ኣታ ኣምጻዮ፣ ኣታ። ደሓን፣ ደሓን ግን ዓቢ እንዲኻ እሞ ክደፍረካ ኣይጽቡቕን እዩ። ሓዊ ምህላው ክዝክር ነይርካ። ደሓን። እንታይ ሒዝና ዶ ክንኣቱ ኢና ወደይ? ባእ፣ እዚ ኸኣ ሰሪቕዎ። ውይ። ኣታ እንታይ እታ እዚ ህዝብና? ገለ ንባዕሉ ይህበካ፣ ገለ ኸኣ ባዕሉ ይሰርቀካ። ወይ ጉዳም ትርኢ። እማ ከመይ ውዒልኪ? ደሓን ዶ ውዒልኪ? እንታይ ደኣ ይሓሸኪ እንዲ? ተሲእኪ ምሽ? ተሲእኪ። ከኒና ዶ ምጻእ? ከኒና ምጻእ። ሰላም፣ ሰላማት። ኣብዚኣ ዶ ትኸውን እንዳ ከኒን? እ? እወ፣ ናይ ማህፀን ካንሰር። እወ፣ ኣደይ ሓሚማ። እ? ወጻኢ ከይዳ ክትሕከም ኣለዋ። ውይ፣ ኣታ ዶክተር፣ ወጻኢ ከይዳ። ንመን ደኣ ክብሎ ወደይ? እንታይ እየ ክገብር ዘለኒ ደኣ ኣታ? እሞ ክሰርቕ ዶ? ንምሕካም ነዴኻ ደኣ እሞ ምስራቕ ኖርማል፣ ኖርማል። ያ፣ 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 ያ። እዚስ ኣይግብርን። ዋዕ፣ ተጸጊምካ ትልምን እምበር ክትሰርቕ። ሕራይ ሳሙኤል፣ እተን ነጥብታት ንህበን እተን ናይ ወላ ሓንቲ ይረኣናሉ። ሕጂ እንታይ እዩ ካብ ዛንታ ሲ ኣይሓዝካን። እዚ ዘምጻኻዮ ሓንሳብ ጽሉል ትመስል፣ ሓንሳብ እቲ ሸቃጢ ዲኻ ብዛዕባ ካልእ ሰብ ትሓሊ፣ ካብ ዛንታ ኣትሒዝካ ኣብ ድምጽኻ ምቁጽጻር ብዝመሰለካ ኢኻ ትኸይድ ነርካ። ምኽንያቱ ዋላ ሓንቲ ዝተዳለወ የለን፣ ዘጽናዕካዮ ነገር የለን። ሕጂ ዘዝመጸካ ኢኻ ትብል ጸኒሕካ። ከይድካ እቲ ፋርማሲ በዘይ ወረቐት ኣይህቡኻን እዮም። ንስኻ ከይድካ ግን እንዳ ከኒና ድዩ ኢልካዮም። ማለተይ ሲ ኣብ እንዳ ድኳን ኢኻ ኣቲኻ ማስቲካ ኣለኩም ድዩ፣ ሽጋራ ትብል። ከይድካ ከኒና ኣሎ ድዩ ናይ ማህፀን ከምዚ ገለስ ኣይትብልን ኢኻ። ሕጂ ዋላ ኣብቲ ትሕዝቶ ኩሉ ኣብ ድምፂ ኣብ ገለ ካብቲ መዐቀኒታት ኢልና ኣቕሪብናዮ ዘለና ሲ ዋላ ሓንቲ ይረኣኹሉ። ስለዚ ዋላ ሓንቲ ኣነ ዝብሎ ነገር የለን። ትማሊ ነርካ ዶ? እሞ እንታይ ኢና ክንብሎ ኢልና ትማሊ? ቀዳማይ መሰረታዊ ነገር ድምፂ እዩ። ድምፂ እንድሕር ደየለ ስራሕ የለን፣ ዋላ ሓንቲ የለን ናይ መድረኽ ድራማ። እታ መሰረታዊት ነገር መበገሲትና ድምፂ እያ። ብድምፂ ጌርካ ኢኻ መልእኽቲ ተመሓላልፍ፣ እቲ ክትብሎ ዝደለኻ። እንድሕር እሱ ዘየለ ዋላ ሓንቲ ነገር የለን። ትማሊ ሙሉእ መዓልቲ ክንብል ውዒልና። ዳሕራይ፣ ኣብቲ ዛንታ እኳ ብዙሕ ተኣሽሙ ከነድህብ ተዘይደለና፣ ግን ከምኡ ድዩ? እንዳ ፋርማሲ ከድካስ፣ እንዳ ከኒና ድዩ እዚ ኢልካስ፣ እሶም ናይ ማህፀን ካንሰር ደገ እያ ክትከይድ ኢሎም እዙዙኻ? ከምኡ ኣሎ ድዩ? ክቡር ስለ ዝኾነ እቲ መድሃኒት። እሞ ከምኡ ዘይበሃል ሓኪም እዩ ከምኡ ዝእዝዝ። ወፃኢ ድያ ክትከይድ? ካብ ወፃኢ ኣምፃላ ከዓ ብልካ፣ ኣብዚስ የለን ኣይንረኽበልካን ኢና ከዓ ብለካ እምበር፣ ወፃኢ ከይዳ ክትሕከም ኣለዋ ኣይብለካን እዩ ፋርማሲ። ተረዲኻኒ? እንታይ ዝፈልጦ ነገር ኣሎ? እንታይ ዝረኣየ ኣሎ? ተመርሚራ ኣይከኣልን ድዩ፣ ይከኣል ድዩ፣ ከይድ ድዩ ዘለዋ? ሓኪም እዩ ዝእዝዘላ ከምኡ። ሕጂ እቲ ስሩዕ ኣይኮነን እቲ ዛንታኻ። ዳሕራይ ሽጋራ ሃበኒ ኢልካዮስ ምስ ሰሓቕካስ ኣይዋ ጽሉል እዩ ማለት እዩ። ዋላ እታ ማስቲካ እውን ከምኡ ተጸበያ። ዘይብላ እያ እታ ባባ። እዎ እሞ ንምንታይ ዘይብላ? ጥዑይ ሰብ ከምኡ ይገብርን ይብለካ ኣለኹ። ጥዑይ ሰብሲ እንታይ እንድሕር ደይትድግፎ ኮንካ ሽጋራ ደሽይጥ የብልካን። ሽጋራ ኢልካስ ደሓር ምስ ሃብካስ ስሒቕካ ገለ መለ ኣነ ክሸጠልክን ሕጂ እዚ ናይ ኣእምሮ ጸገም ኣለዎ ኢልና ንሓስብ። ደሓር ከኣ ጥዑይ ከኣ ማስቲካ ትሸይጥ። ነቲኻ ከኣ ሕጂ ተሓዋዊሱ እቲ ዋላ እቲ ካራክተር። ድምጺ የለን፣ ዛንታ የለን፣ ካራክተር እንታይ ይፈለጥናን፣ ዋላ ሓንቲ ነገር ሒዝካ ስሩዕ ከኣ ኣይኮነን እቲ ዲያሎግ። እወ ሳሙኤል፣ ኣሎ እቲ ነጥብታት ኣሎ፣ ንህበሉ ነጥብታት። ትማሊ ክንዛረበሉ ውዒልና። ስለዚ ብጀካ ኮስቲም፣ ልክዕ ሸቃጥ ሽጋራ ትመስል፣ ካልእ ዋላ ሓንቲ ካብተን ንሕና ሒዝናዮ ዘለና ነጥብታት ዋላ ሓንቲ ስለ ዘየሎ፣ ሕጂ ንክንደይ ኢኻ ክትጽምጽሞ? እዚኣ ኣላትካ ጉድለት፣ ኩሉ ጉድለት እዩ ሓጺሩ። ስለዚ ካብቶም ቅድሚኻ ዝነበሩ ክትመሃር ኣይከኣልካን። ክደግማ ዶ? ኖ፣ ኖ፣ ኖ። ሕጂ ፈተና እንድዩ እዚ ኦሮማይ። ምኽንያቱ ኣቐዲምካ ክዳለወሉ ነይሩካ። ስለዚ ንክንደይ ኢልና ኢና እሞ ክንጽብጽብ? ካብቲ ጽቡቕ ዘቕረብካዮስ እቲ ጌጋ ስለ ዝበዝሐ ብሓፈሽኡ ብጀካ ኮስቲም ንዓይ ዋላ ሓንቲ ኣይተረኣየንን። ወዲእና ኣለና።